ዕዙዝ ሰላምታና ንዓኻትኩም ይኹን። ከመይ ትቕንዩ ዝኸበርኩም ተኸታተልቲ መደባት ሲነማ ሰመረ? ኣብ ዝሓለፈ መደብና ካልኣይ ክፋል ዛንታ ዘርጊ ምቕራብና ዝፍለጥ እዩ። ኣብ ዝሓለፈ ካልኣይ ክፋል ዛንታ ዘርጊ፣ ኣራም ኣብ መርዓ መሓዛ ኣይዳ ተዓዲሙ ከም ዝኸደን ምስ ኣይዳ ድማ ዝያዳ ኣብቲ መርዓ ከም ዝተላለየን፣ ብድሕሪ እዚ ምስ ኣይዳ ፍቕሪ ከም ዝመስረቱን ኣብ መርዓ እውን ከም ዝበጽሑን ኢና ተኸታቲልና ኔርና። ሳልሳይን ናይ መወዳእታን ክፋል ዛንታ ዘርጊ ትቕጽል። ጽቡቕ ዶ ክብለካ? በቃ ጽቡቕ። መልሓሱን ኣዘራርብኡን ግን ኣንጻራዊ መልእኽቲ ዘለዎም ይመስሉ። ገለ ነገርሲ ሓቢእለይ ኣሎ። ካብ ጥርጠራይ ከየላገስኩ ኣራም ዘየቕስን ቃል ሰንደወለይ። ኣታ ወዲ፣ ውላድ ኣቢና። ተጸዋወገ። ካበይ እዩ እቲ ጸገም? እቲ ጸገም ዶ? በል ሓዘኒ። ሕጂ ሓደ መርመም ዛንታ እየ ክነግረካ መምህር። ከመይ ማለትካ እዩ? መርመም ዛንታ? ካብ በዓልቲ ቤትካ ዘይትጽበዮ ኣቐንዛዊ ጽዋ። ዓቕሚ ትዕግስተይ ዘጸንቀቐ ዘረባ ከየስምዓኒ ተማህለልኩ። ነቲ ድቂ ባዕላ ኣይዳ እያ መከላኸሊ እናተጠቐመት ትንጽሎ ነይራ። እንታይ ትብል ወደይ? ብግዕዘይ ግብርታታ ምግራመይ ወዳእኩ። ከምዛ ዝብለካ። ስለምንታይ ግን? ኣርመመኒ። ከምኡ እንተዘይገይረ ሕሉፍ ወልፍታተይ መግትኢ ክረክብ ይኽእል እዩ እያ ትብል ንሳ። ኣየናይ ወልፊ እዩ ኸዚ? ኣንታ መምህር ጋሻ ኣባይ ትኹን። ዕብዳና መኣስ ወጺላ ነይሩ? ወልፊ ለይታዊ ትልሂታታ እምበር፣ ወልፊ ዕንደራን ዳንኬራን። ከምኡ ከም ዝጀመረት መኣስ ኢኻ ፈሊጥካ ንስኻ? ሕሱም ፍቕራ ጋሪዱ ሒዝኒ እምበር፣ ኣደይ እውን እኮ ብድሕረይ ብዙሕ ግዜ ደገ ከም እትሓድር እያ ትነግረኒ ነይራ። እዚ ናይ ብዙሕ መዓልቲ ትዕዝብታታ ምዃኑ ይርድኣኒ እዩ። ምኽንያቱ ኣደይ ሕማቕ ትርኢት እንተዘይትዕዘብ ኣይመጋለጸታን። ኣደይ ካብ ቀደም ትብለኒ ቃል ነይራ። ጓል ሰብ ተመርዒኻ ዋላ ይጸንክርካ ንፍትሕ ኣይትተሃንደድ። ብኸምዚ ዓይነት ማዕዳ ዘዕበየት ወላዲት ከመይ ገይራ ሕጂ ብሰበይቲ ወዳ መርገጺኣ ትቕይር ኢለ ግን ኣይሓሰብኩን። ናይ ሓማትን ሰይቲ ወድን እዩ ዝኸውን ብምባል ሸለል ኢለዮ። ብኻልኦት ሰባት ዝመጸ ምኽሪ ምስ በዝሓኒ ግን ርግኣት ከም ዝስእን ኮይነ። ኣመና ተጨኒቐ። በዓልቲ ቤትካ ኣብ ፈቐዶ ለይታዊ ትልሂታት ክትረአ ጀሚራ ኣላ ንዝተባህለኒ ዘረባ ከመይ ገይረ ሓቅነቱ ከም ዘረጋግጾ ሓርቢቱኒ። እዚ ዝበሃል ዘሎ ሓቂ እንተኾይኑ ግን ኪኖ ምትዕጽጻፋ ተባላሒተ። ኢድ ብኢድ ክረኽባ ከም ዘለኒ ነብሰይ ይነግረኒ ነይሩ። ቅድሚኡ ግን ንውጻእ ሓሶት ክኾነለይ ናብ ኣምላኸይ ጸሎት ኣዕረግኩ። እሞ ጸሎትካን ውጽኢቱን ከመይ ተጋጢሙ? መጀመርታ ነቲ ነገር ሓቅነቱ ንኸረጋግጽ ሓደ ነገር እየ ምሂዘ። እንታይ ዓይነት ሜላ? ሓሙስን ረቡዕን ክገይሽ ምዃነይ ሓቢረየን ካብ ገዛ ምውጻእ እዩ ነይሩ ዝተጠቐምኩሉ ሜላ። ዘግይሽ ምኽንያት ግን ኣይነበረንን። ኣብ ኣስመራ እየ ተሓቢአ ውዒለ። ደሓር ምስ መሰየ ንሳ ትኣትዎ ናብ ዝተባህለ ዕሙር ለይታዊ ትልሂት ገስጊሰ። ረኺብካያ ደሞ? ሓሶት ክኾነሉ ኣነ እውን ከም ናቱ ኣብ ከቢድ ጸሎት ተማዕቆብኩ። ዕድል ኣይገበርኩን መምህር። ሕንቕንቕ በለ። ኣብቲ ብዙሓት መንእሰያት ኣጋቢኡ ዝነበረ ዓቢ ኣዳራሽ፣ ኣይዳ ከም ኣባጓይላ የማነ ጸጋም ክትናጠር ርእየያ። ምስ ሓደ ወዲ ክትስዕስዕ ጸኒሓ፣ ምስቲ ሓደ ትሕቆፍ፣ ምስቲ ትበኣስ፣ ምስቲ ትስሕቕ። ብሕርቃን ርእሰይ ክጸውር ኣይከኣልኩን። ምናዳ ካብ ሓደ ወዲ ሽጋራ መንጢላ ከተትክኽ ምስ ረኣኽዋ፣ ልክዕ ከምታ ትተክኽ ዝነበረት ሽጋራ እየ ነዲደ። ተኸኽ ኢለ በቃ። ምሉእ ምሸት ክከታተላ ኣምስየ። ካብ ዓይኒ ሰብ ተሓቢኣ እትገብሮም ዝነበረት ግዕዘይ ኣካይዳ ብዓይነይ ርእየዮ። እዚ እንክፍጸም ውሽጠይ ብጓሂ ይቀራጠም እዩ ነይሩ። መኪናይ ኣብ ሓንቲ ጸባብ ኣንኮሎ ነይራ። ኣይዳ ብንብረተይ ትዕውል ነይራ ማለት እዩ። ኣብኡ ኮይነ ከም ሕሱም ነቢዐ። ደሓር ካብቲ ዘምሰየትሉ ባር ወጺኣ ምስ ሓደ ጎበዝ እናተደጓደጎት ናባይ ክትመጽእ ምስ ረኣኽዋ፣ ብፍጥነት ካብቲ ቦታ ተኣልየ። ኣቦይን ኣደይን ብጻዕሮም ዝሃነጽዎ ቤት ደፋር ጓና ክዕቅል ኣብ ምሽብሻብ ነበረ። እቲ ደፋር ከምቲ ኣነ ንኣይዳ ናይ ንግስቲ ኣከባኽባ ዝገብረላ ኣይገበረን። ኣነ እንተዝኸውን ቅድሚ ንሳ ካብ መኪና ምውራዳ ባዕለይ ከይደ ምኸፈትኩላ። ሰብ ግን ብፍታው ሕስረት ይብህግ ይመስለኒ። ንሳ ኣቐዲማ ሰንደልደል እናበለት ማዕጾ መኪናይ ከፊታትሉ። ኣብ ገዛእ መኪናይ ንሱ በጥረምረም እናበለ ክወርድ ምስ ረኣኽዎ ሕርቃነይ መሊሱ ሰማይ ዓሪጉ። ኣካይድኦም ናይ ሽንቲ ብዕራይ ቅርጺ እዩ ነይርዎ። ልዕሊ መጠን እዮም ኣልኮል ኣብዚሖም ነይሮም። ሰብ ከይሰምዖም ቅድም ንዓኣ እዩ ሓንጊሩ ዝሊልዋ። ጸኒሑ ንሱ እውን ስዒብዋ። ስራሕ ቆልዓ እዩ በጃኻ ኢልናልካ። ንስኻኸ እንታይ ትገብር ነይርካ? ተወከስክዎም። ካብ ርሑቕ ኮይነ ነቲ ሕማቕ ትርኢት ዝከታተሎ ነይረ። ኣብቲ ክንረኣየሉ ኣይንኽእልን ኢና ኢሎም ዝኣመኑሉ ናይ ሕጽኖት ዝነበረ ጎጆይ ኣይዳ ብድፍረት መሪሓቶ ኣትያ። ብቐስታ እውን ስዒበዮም። ገዛ ንምሽጓር ግዜ ኣይነበሮምን። ኣብ ጋህዳዊት ዓለም ይውጠጡ ምንባረይ ኣረጋጊጸ። ኣካላተይ ደንዚዙ ተሪፉ። ኩሉ ህዋሳተይ ብፍቓዱ ዝምእዘዝ ኣይነበረን። ኣእዳወይ ፈጥፈጥ ክብል ይርድኣኒ ነይሩ። ኣብ ገዛእ ገዛይ ብራዕዲ ተወሪረ። ሰለስቴና ተፋጠጥ ኮነ። ነቲ ህሞት ብኣውያት ኣቐሊሳቶ። እቲ ክብረይን ክብሪ ገዛይን ዝገሃሰ ደፋር ከኣ ተዓንዚዙ ክጥምተኒ ጸኒሑ፣ ኣብ ብርከይ ተደፊኡ ስተረኒ እናበለ ክልምነኒ ጀሚሩ። ሽዑ ለይቲ ህይወቱን ህይወታን ኣጥፊኤ ንባዕለይ ክጠፍእ እዩ ነይሩ መደበይ። ኣደይ ግን በሊሕ መምህር፣ ንዓና ከም ዘየዋጽኣና ኣብ ሓጺር ግዜ ኣእሚናትኒ። ፖሊስ ክንሕብር ምዃንና እውን ሓቢራትኒ። ኣይደንጉየትን፣ ኣደይ ባዕላ ደዊላትሎም። ኣየጸበዩናን ከኣ። ኣብ ሓጺር ግዜ ፖሊስ ኣብ ገዛና ጠበሽ ኢሎም። ካብቲ ክብረት እምበር ሕስረት ዘይረኣየትሉ ገዛ ኣይዳ ብሕስረት ተጎቲታ ወጽያ። ኣነ ኣዝየ ሕማቕ ስለ ዝነበርኩ ክሳብ ዝዝሕል ኣብ ትሕቲኦም ክጸንሕ ኣደይ ንፖሊስ ለሚናቶም። ከምኡ ድማ ተገይሩ። ብድሕሪ እዚ ነገር ብፍትሕ ተወጋጊኑ። ናብርኡ ብንቡር ክቕጽል ፈጺሙ እዩ ዘይከኣለ። ሰላማዊ ህይወቱ ዘራጊ ማዕበላት ተማሲሕዎ ንቡር ሩፍታ ተሓደገ። እቲ ዝኸፍአ ኣይዳ ተመቃሊት ሕሰማ ገይራትኒ መምህር። ብዘይ ድምጺ ንብዓቱ ንግዳም ተዛሕዝሐ። ዝነበራ ሕማም ክማቐሎ ገዲዳትኒ። ርእሱ ተናዘዘ። እንታይ ሕማሙ? ከቢድ ራዕዲ ይስምዓኒ ነበረ። ተርባጸይ ንባሕሪ ህንጡይነተይ ኣናወጾ። እንታይ ከይከውን ኢልካዮ? HIV እምበር። ከም ህጻን ኣፉ ጋሊሁ ተነኽነኸ። እ? ስምባደይ ርእሰይ ብምንቕናቕ ክገልጾ ፈቲነ። ካብኡ ሓሊፉ ንዝጉጽጉጸኒ ዝነበረ ሃሳዪ ጓሂ ብንጹር ከጋልጾ ኣይደለኹን። ምኽንያቱ ንኣራም ከጸናንዖ እምበር ከናብዖ ኣይመጻእኩን። መሬት ኣፋ ጋልያ ክትውሕጠኒ እየ ተመንየ። ነብሰይ ጸይነ። ኣይበልዕ ኣይሰቲ ኮይነ። ጨርቀይ ደርብየ። ጸሓይ ዓለም ከም ዘይትምልከተኒ ግዳም ምውጻእ ገዲፈዮ። ርእሰ ተኣማንነተይ ኣጥፊኤ። ደገ እንተወጽየ ዝረኣየኒ ሰብ ብዛዕባይ ዝዛረብ ዘሎ ኮይኑ እዩ ዝስምዓኒ። በዚ ምኽንያት ዓመት መመላእታ ካብ ገዛ ከይወጻእኩ ኣሕሊፈዮ። ደሓር ግን ብምትብባዕ ናይ ፍሬታ ሓፍተይን ኣደይን ናብ ደሓን ኩነታት ተመሊሰ። ኣብ ዓመት ናይታ ግናይ ፍጻሜ እዩ ዝነበረ። ገዝኦም ጸጸኒሑ ናይ ክፈቱና ምልክት ኣስምዐ። ናይ መን ደኣሉ ዝኳሕኳሕ? ኣደይ ፌበን ክኸፍትኦ እናመጻ ዝተዛረብኦ ቃል እዩ። መጻእኩ። ተዳሃያ። ማዕጾ ምስ ተኸፍተ ኣዒንተን ክእመን ዘይከኣል ትርኢቱ ኣእንጊዱ። ሰበይቲ ወደን ነበርያ። ገጻ ብርኡይ ተደዊኑ፣ ጸማልያ ተቐቢኣ። ዝተዓዃለለ ናይ ሕሰም ማዳታት ኣብ ፍረ ገጻ ተዘሪኡ ነበረ። ብዘይ ዘረባ ብሓውሲ ምግራም ኣተኲራ ጠመተታ ኣደይ ፌበን። ዝበደለ ዶ ጥዑም ይረክብ ኮይኑ? ታሕተዋይ ከንፈረን እናነኸሳ ብውሽጠን ኣጉረምረማ። ኣደይ ፌበን፣ ደሃይ ኣይዳ ጠምዩ ናይ ዝወዓለ ለማኒ እዩ ዝጥዕም። ገጻ ጓህሪ መሲሉ፣ ኣዒንታ እምበረ መጠን ናይ ጣዕሳ ንብዓት ከንጀርብብ ጀመረ። ኣዒንቲ እታ ለዋህ ወላዲት እውን ናይ ድንጋጸ ንብዓት ጠራቐሙ። ኣደይ ፌበን፣ በጃኺ ይቕረ በልለይ። ከም ገበል ኣብ ባይታ ሰፋሕፋሕ ብምባል ለመና ኣስምዐት። እታ ኣደ ነብሳ ግንብንብ በላ። ከምኣን ከም ፍረወይኒ ጓላን ጓል ኣንስተይቲኣ ኣብ ብርካ ተደፊኣ ትልምና ነይራ። ነብሳ ምግባር ኣበያ። በቲ ሓደ ወገን ከኣ ኣብ ልዕሊ ወዳን ህይወት ናይታ ገዛን ዝገደፈቶ በሰላ ዘኪራ ቁስሊ ልባ ተተናኸየ። ኣይዳ ጓለይ፣ ኣበሳኽስ ኣነ ደሞ ሕጂ ሓዲገልኪ ክሕደገልኪ ኮይኑ? ይቕረ ድማ ንዓይ ዘይኮንኪ፣ ነቲ ናይ ልቡ ኣሚኑ ህይወቱ ዘይበቐቐልኪ ኣራም ኢኺ ትብልዮ። በዚ መጺኡ ዘይተባህለ ኣብ ኣዒንቲ ኣደይ ፌበን ንብዓት ኣዛረየ። ነብሰን ዘየኽእለን ለዋህ ኣደየን። ኣደይ ፌበን፣ ንኹላትኩም እዩ ኣይዳ ዝበደለቶ በደል። ስለዚ ንኹሉ ንውሽጢ ሰቲርኪ ይቕረ በለላ። ሓደ ካብቶም ጸኒሓ ዘስተውዓለትሎም ምስኣ ዝመጹ ኣሕዋታ እዩ ተዛሪቡ። እዚ እንክግበር ኣራም ዓውዓው ዝብል ድምጺ ሰሚዑ ብውሽጢ መጺኡ ተሓወሶም። እንታይ እዩ ዝግበር ዘሎ? ኣእዳዉ እናነጸገ ከም ናይ ኣእምሮ ሕሙም ኣንጸርጸረ። እግዚኣብሄር ይስማዕኩም፣ በጃኹም ስምዑና። ሓደ ካብቶም ከተዓርቑ ዝመጹ ናይ ክህነት መዓርግ ዝነበሮም ኣቦ እዮም ተዛሪቦም። ሕደጉ ክሓድገልኩም ንዝብል ቃል ኣይንጥሓሶ እዞም ደቀይ። ቃል ወንጌል ተጠቒሞም ነገራት ከመዓራረዩ ተጓየዩ ኣቦይ ቀሺ። ዓቕሚ ኣይዳ ኪኖ ንብዓት ሓይሊ ይነበሮን። ምስቲ ነብሳ ተወዲኡ ዝረኣኽዎ ካብ ልቢ እየ ሓዚነላን ደንጊጸላን። ሽዑ እንታይ ኢላትኒ መስለካ? ንብዓት ኣዋህሊለን ዝነበራ ዒንቱ ጾሚቑ ብምስዳድ ክዛረበኒ ጀመረ። ሕጂ ኣነ ዓለም ከይቀየርኩ ዋጋ ሓጢኣተይ ተኸፊለ እየ። ዓለም ዝሃብካያ ዘርኢ ከም እተብቁል እውን ምሂራትኒ። ንዘይፍትሓውያን ፍትሒ ከም እተንግስ መምሃሪ ጌራትኒ ኣላ። ግና ዝተረፈኒ ነገር ኣሎ። ምስ ሞትኩ ንኻልኣይ መግረፍቲ ከይሕየር በጃኻ ይቕረ ኩንኪ ኢልካ ኣፋንወኒ። ብሓጢኣተይ ተናሲሐ ንዓለም ክሰናበታ ሓግዘኒ። ምኽኣለይ ስኢነዮ። ክልቴና ነቢዕና በቃ። ንኣይዳ ካብ ብልቢ እየ ዝፈትዋ ነይረ። ዓፍ ነቕነቕ እናበለ ተዛረበ። ካብ ብልቢ ድማ ይቕረ ኢለላ። ትፈልጥ ሽዑ እንታይ ኣጋጢሙ? ባዕሉ ሓቲቱ መልሲ ካባይ ከም ዝደሊ ኣተኪሩ ጠመተኒ። ሽዑ ወግዒ ጽምብል ዝወዓለሉ ናይ ደስ ደስታ ምሸት እዩ ነይሩ። ኣስናኑ እናኽመስመሳ ኣዒንቱ ንብዓት ሓጎስ ኣንጀርበባ። ኣንጻር ዝተሓናፈጸ ትርኢት ንኸእንግድ ዘገድዶ ስምዒት ከናዲ ሃሰው በልኩ። ናይ ምንታይ ጽምብል እዩ ኣራም ሓወይ? ኣነ እውን ብፍሽኽታይ ንዕኡ መሰልኩ። ናይ ዕርቂ ድግስ እዩ ነይሩና። ካብቲ ዘሐጎሰኒ ድማ ብቅዱስ ቁርባን ክድምደም ምኽኣል እዩ። ሓጎስን ንብዓትን ብሓደ እዩ ዘቋድሶም ነይሩ። ዘይርሳዕ ተዘክሮታት፣ ተመኒኻ ዘይርከብ፣ ዝጠዓመን ዝመችአን ህይወት። ካብ ናይ ዓለም ጻንሖተይ እቲ ዝመቀረ ዝበሃል ምስ ኣይዳ እየ ኣሕሊፈዮ። ንሳ ኩሉ እያ በጃኻ። ይቕረ ምስ በልኩላ እዩ እቲ ደስታይ ዝፍለም። ብኡ ኣቢለ ድማ ኩሉ ዘጋጥም ኣሚነ ንነብሰይ ይቕረ ኢለላ። ብድሕሪ እዚ ኣብ ምትሕድዳግ ዘሎ ጣዕሚ ብሓጎስ ኣስተማቒረዮ። ይዋኣያ ኣይዳ ግን ክንዲ መዓት እያ ተሳቕያ። ዋላ ተናሲሓን ቆሪባን እንከላ ብዝገበረቶም ሕሉፍ ጌጋታት ወትሩ ተስተንትን ትቓዝን። ድሕሪ ንስሓ ብሓጢኣትካ ምጭናቕ ጽቡቕ ከም ዘይኮነ ብዙሕ ግዜ ምዒደያ። ንሳ ግን በሰልኡ ብዘይሕከኽ በደል በዲለካ እናበለት ለይቲ ለይቲ ዓራትና ብንብዓት ተጠልቅዮ ነይራ። እዚ ምስ በዝሐ ጓሂኣ ናብ ምብህራርን ካልእ ሕማቕ ነገራትን ከድህበላ ክኢሉ። ንብዓት ኣራም ከም ማይ ነሓሰ ይውሕዝ ነበረ። ኣራም ሓወይ፣ ረጊእካ ከተዕልለኒ መታን በጃኻ ንብዓት ኣቋርጾ። ብኣእዳወይ መንኩቡ እናጠብጠብኩ ገሰጽክዎ። ረቢሸካ ዶ? ንዓለም በቲ እሩም ኣካይዳ ክትጎየላ ምስ ጀመረት ምቑጽያ እንዲ ሕዚኑኒ። እንታይ ድያ ኮይና? ተርባጽ ህንጡይነተይ ርግኣት ከም ዝስእን ገበረኒ። ንዓይ ንበይነይ ገዲፋትኒ፣ ዓርኪ መቓብር ኮይና ኣይዳ። ጣዕሚ ዓለም ምስ ፈንፈነት ዓለም እውን ኣይናተይን ኢኺ ኢላታ። ተፊኣታ። ጓሂኡ ብኡ ኣቢሉ ካብ ውሽጡ ተጎጥጊጡ ክትፋእ፣ ኣፉ በእዳዉ ዓቢሱ ብሓውሲ ልቕሶ በኸየ። ገለ ክፋል ጭንቀቱ እንተፈኾሰሉ፣ ስምዒቱ ዝኣዘዞ ክገብር ንግዚኡ ሓደግክዎ። ኣይዳ ሕጂ ብህይወት የላን መምህር። መንፈሳ ግን ኩሉ ግዜ ምሳይ ኣሎ። ተሸጊረ፣ ሪሁኒ፣ ምስኣ እየ ዝዕልል። ምስ መንፈሳ ነዋግዕ። ሓሳብ ንሓሳብ ንወሃሃብ። ኣብ ዕላልና ተስፋ ኣሎ። ምጽንናዕ፣ ምጽብባይ፣ ብዓቢኡ ድማ ፍቕሪ። መልኣከ ሞት ዘይስዕሮ፣ ሓመድ ዘይደብዮ፣ ዘለኣለማዊ ፍቕሪ። ክቡራትን ክቡራንን ሰማዕትና፣ ዛንታ ዘርጊ ኣብዚ ተዛዚማ ኣላ። ኮመንት፣ ሼር፣ ላይክ ከምኡ ሳብስክራይብ ኣይትረስዑ እናበልና ኣብ ዝመጽእ መደብና ብዝተፈለየ ትሕዝቶ ክሳብ እንራኸብ ኣብ ዘዘለናዮ ሰሰናዩ ንኹልና።